أبناي لهم عند فيديو كاب نريهم كاب كن حتى زجبا حدا وصان حتون أقدم بيلوز تحت حتى كوان تخونه حججن تمليس وكم بحدش حدا سبات بخلص حساب درجة زارة ولزلو صمدو نمني تقم زبل قداي صمدو جن نمني زتقم نايب حق صمدو سي نقدمي تريهم تلوس صمدوس ندحري تريهم تقولون سقاتكم مالت يريو تاتندي صمدو نمني تقم نشعبي هذه تقم نحو حد تقم نهزب تجري تقم نهزب إرترالي تقم ويس نيتيبيا يتقم بحاتيرو قداي صمدو بزملكت زخونه وقع سلازلو مسؤول حيزنا مسئنا لنا مالتيو مأسار شويت وداسة كل سبز فولت قدايو شويت وداسة تأثير له استبحاله كسجن نبض حسابات أزي قريمو من أدنس من يزلو مالتي انتهي كم استبحاله مسمعهم نسخاتكم ممكن تقروا متخون إيهم أنا أزي بتعامي زجرة من قدايش الأزل أيو مسمعهم نسخاتكم شيرن قبر حساب كل إيه مالتي ناي أرجعي بيتو زنبر ناي كسورة عاي قبل زبل قامقة نمنتاي مخانو ملسي يقول له مالتي سلازي تزهبوا ملسي أب نايلو معنتي فيديو لكعكم حيزي مسئ الله أزيو بتعامي فلي زبولو تحسوتاتن حتوتاتن الله كابزو قداي زي ناي مودة أتازلو ناي توباك سبرقين حمدو التحيزو نهزب تقراين نمرحتي خوحاتن تصرفو تصرفتات الناقط اللي إزركب حجون كم بومب نوصغ اللي إزركب زلو مالتيو I don't know نمنتاي كساب كندي زأكل سمعتاوي كم زخونه هيفلت إن جنن تخونه حجون اتسمعتو هيك أنا صلون بزحت سبات كأنا زقول دايزي بفولي يري ولون بفولي كعملتيو ملسي يجوبوا إلهم بزحت سبات زارو سلزلو أبناء لهم عنتي فيديو أكل تحسون أي الشانل زي حد يسند حد أخوينكم سبسكرايب مقباركم يترسعوا نحرد نبراتكم هنات أيريتو وقدفوا نقشات اسفاي نحناون كل سنة يزبله نعخا شدن حونا زبل ملسي باتن الله مالوتي سسنا ينعخم سلازبولكيو بتعمي صبق ريتي اتبن كل غزي بتعمي ازي هناص ايو انتن تاي كابزي ኤርትራ زي تحب ነገር ካለው ደይ በስማ አሚላ ያ ተገሪማውን ላይክ ጌራቶ ዘላ ብዙሕ ይተሓቢኡ ዝብል ርኢቶአ ሂባትን الله ማለት እዩ ሐሳው መን ሐቀኛ መን ከም ዝኾነ አንስኻ ትፈልጥ እንዲኻ ንሱ ዝበሎ ዲዮም ኢሎም ኣብ ልዕሊ ፍጡር ደቅ ሰባት ኣብ ልዕሊ ምድሪ ኣብ ብርሃን ፀሓይ ዝተፈጸመ እንዲዩ ዝብል እዩ ስለዚ ብዙሓት ሰባት ብዙሕ ርኢቲ ኣይባትን ማለት እዩ ነግሽ ሓፍተይ ብጣዕሚ ክብረት ያበለይ ይቀንየለይ ኤቨን ሽድሽተ ሽደን ሓሳዊ ግስርጪ ደንቆሮ ገስርቺ ደንቆሮ ዶኒ ኮሮ ኦኬ እዚ ሓጂ ትግርኛ እختለማ መድ ዘለኺ ኤቨን ማለት እዩ then I will teach you ትግርኛ first መጀመሪያ ትግርኛ መሰረድ አኹ ዶኒ ቆሮ አይኮነን ዶን ቆሮ እዩ to remove the I and ገስርቺ I don't know the meaning بزخونه ግን ርኢተ ብጣዕሚ ይቀንየለይ ማለት እዩ አልጋነሽ መላከ ሰብኖይ زبليو مالتيو ألقانش ملاكة ذهبت الرئيتو سبنوي لايك جيرات ليلا مالتيو صبو نجار كونا لو ترانسليت انجليش اللي يقول سبنوي ثم وايد راح بس هو مالتيو ايشي جنت كفل يسوس سلت انا كينج غتبل جالس اتلا مالتيو كبرتي عبلنا مالتيو ابزي بزحت علالات يوم زلو نخلكم بتعمي دس زبل رئيتو نتبون زلهم سبات بمولهم بتعمي اذا مسجن ترسعوا حدا نجار زلجن بي members of my channel مالتيو and then subscribe شدن أكاديمي ندقهم تمرتي نبعلهاتكم تمرتي أزيوم صبق زوال فلتقات حيز مسأيو دن ناي تمرت زولو فيديو تسريح مش الله خابزي channel زي نبعلو بتعم وسن تزبهالو تيبات قدي فسل زولو خاء تتريقوم تتكاتاتلوم تيلي فرانكلي amazing يوم تمالي بزعوا عيسرا ويب سايت قدمي خاء بزعوا ايكونوميك ساب عيسرا دق أزغلتكو حسابات اللو نسخاتكمون ندحردا involve غيركم أزي صبق زخونا نجار كتراخو يقوم يلي ازقمت مالتي سو نابزنا لهم عند فيديو حيزكم كسجر نابزنا لهم عند فيديو كابن نرخبهم علالات اتقدم علالك كجمر لكم يوم هالتي اتقدم اي فيديو كنجمر إنا انت يزبل مالتيو اي هابنن اتخصور قتسي موتري هابنن يزبل ارجاي بيتو مالتيو انت ايو اقحتو سيدهم المجمر حيزهم لو حجي اي هابون نبرتي قصيركم راكبوني ليهم كركبوني اي كالون انا اخسيهم سلازلخو نعا حقنا ملباس لهم يوم كم زي زغبرو زلو زبليو اسكن سمع له تزربه حزون حجواي حزون تا موتر تايغر الله الحمد لله باجو ان اجرا منقد ذا موتر يا ابزاوان زي زخون عيت وينجل تتفطم الله بعلو تود حجوا زله وينجل فتمل الحمد لله خفلت خير له معناتي ابي ديلا عملكيت كذا عملكيت بقى كافت تحاز جميرس نزوافيت بيروت تا زوا مقله افليت
نخل في التاني زي لني زياتن قاطركم أركوني ولا قاطرنا يركبني قاطركم باركون تمامكم قاطركم لتركون نبرتي قاطرنا يركبون من حق قاطركم لتركوا نحد يتركون هانكم ما حرق وتاعنا لذجوت مسلنا نتبر هذا بهالك رطنيلو تي سلام اللي جاله بهالك عني خافي لأن هالله خفت رجع فات من حدا ناك قدامي وياني إنكا يبلن نيرنا بحرق هاي وانكا يغرط ينيرو حس تعيد زلنا نندم كموتر بحيلي وسيل كان كل فوقون حيس كان نسوح حل حقاون نتيجة الله وصاد الله أنا سي خاطر أيام بر نندم ما تيني وراتي حسكون إيلس شفان نخركب حراي شفان مركبن حقاون نتنملباسنيو حيزني إذا بالمالتيو أنا كابز تعذب كوانايتا فيديو أرجعي زولو من البات حق النت كله يخيري حدا إنكا يلكا قال هيبكا ورقة حيسكا تزحسكا فيديو خا فيديو ندحر حيس كالو نحدا سب أيقبل ندحر لايلو كان نفرد بيت مردأتها خونك يخيليو بوست تقبرو يتخيل مالتيو بناي بعلها فقادسي بوست يتقبروني خا بعلها قريت كون بوست تقبرو اللي ولا حنت مغنيات يلن تايد أيو ناي مشفان قدا انتزي كوين ناب حقي أقريبكا خم مردأتها خدتك أمول لتخيلي خا إنكا يليو عحابن ننزبليو سون ناي بعلو حقا أكالا زغرس أو فيديو نحر كوينو أفرد بيت كم مردأتها قرب يغليو ناي ولك أسب زخونة جبناتون مس جبناتو استتحذ مستيراتون كأ كسب أب حقا أتيو تفاعتني أيتو بهايلو بفرد بيت زغصع not proven guilty زورو والله مالتي مالت تفاعتني أنت زي تبهايلو سي نسخاس كم جبنين يجرك هات قطروني بالكان كم عينت تريتمنتون تخكل هيكونن سلازي أبزي حتتات كم زلون حدا قدفتات كم زلون يو تردي إنه مالتي أبني حق قدفتون قالوا يو وعلون قالوا لازات قرينيا شويت قبرك زي أبير شويت وداسة بيت فرد قريبه مقابيت زيارة 4 كلتشعن 10 شمونتن عام تمرت بزي ناي بيت فرد إزاز زتوسد بوليتيكاوري إيتو وهابن وانا السنة دا رومانات أونلاين شويت وداسة لومي زيارة شوعات مقابيت كلتشعن 10 شمونتن نبيت فردي قدامي ويانز قربن تخون بوحاس ناي موز أمسلو كم استخل كلا ميديا حزب تقراي TPM حبيرو كم تبصابت ميديا مقابا يا بيت فردي اتكفل كتما نمقابيت 10 حدا كلتشعن 10 شمونتن عام تمرت قطرو زهابن تخون شويت قبرك زي أبير كأشويت وداسة زقرب له كسي 05 طري 2010 شمونتن عام مهرت طر مالتيو استفصم زوور عدق زبل مخانون بباجاج 69 كلاش 10 F1 10 نايتك بوم بصعينو يزاور نيرو زبل كسخم زقرب له ات ميديا افليط الله مالتي اتعد مليت مسارحتاتا مالتيو شويت وداسة صعنا ايو مثلا مالتي اندي حرك اندزي بباجاج صعين خوينو اي دون نو زوم كلهم نغرات ايفلطكومن يوتيوبن مسرح زليو اي مثلنن ግን ከምዚ ጽዒኑ ይባሃላሎ አዚ ዝገርም ነገር ጉዳይ እዩ ማለት እዩ ንሕና ወን ተገሪምና ኢና ሪኢና ያ ባይዞይ እስኪ ሸዊት ገብረ እግዚአብሔር ድማ ትግራዋይ ሱን ምሁርን መምህርን ፖለቲከኛን ተቃዋሚን ንሱን ተኣሲሩ ሰሚዕና ትግራዋይ ንሲ ኣብ ኤርትራ ንሪኦ ምግዳል ፍትሒ ኣወዳዲና ድማ ንስንብድ ትግራይ ዝሓሸ ፖለቲካዊ ተፃዋርነት ዝነበራ ዓድያ ድሕሪ ናይ 2000 ኩናት ኣብ ኤርትራ ዝነበሩ ጋዜጠኛታትን ፖለቲከኛታትን ክስወሩ ከለዉ ኣብ ትግራይ ግን ወላ ፖለቲካዊ ፍሕፍሕ ተፈጢሩ እንተነበረ በዓል ጎበር ኣስራት ግን ካብቲ ዝነበረ ውድብ ደኣ ለጊሶም እምበር ኣብ ዓዶም ይነብሩ ነይሮም ኣለዎም ተኾነ ግን ኣብዚ ግዜ እዚ ኣብ ትግራይ እውን ዘይንቡር ማእሰርቲ ንርኢ ኣለና ኤርትራውያን ዓመታት ሱቅ ስለ ዝበልና ኣብ ፍቆዱ ንግፋዓን ንዋረድን ኣለና ምክንያቱ ኣብ ገዛና ክንዕቀብ ስለ ዘይከኣልና ኣብ ትግራይ እውን ዝኸይድገም ንፈርሕ ፍሉይ እዩ ከምዚ ዓይነት ርእይቶ ከዓ ብጣዕሚ ፅቡቅ ርእይቶ እዩ መጠንቀቕታ እውን እዩ ንሕና ከም ህዝብታት ስቑኢልና ስለ ዝረኣና እዩ ዝኩሉ ሽግር መፂና እንድሕር ደኣ ሓደ ዝእሰር ሰብ ኩሉ እናፈርሐ እንትኸይዱ ፍርሒ ከም መሳርሒ ተጠቒሙ ቤት ፍርዲ ይኹን ሕጋዊ ኣካላት ብምልኦም ዝሓቶም ሰብ ስለዝየለ ከም ድሌቶም ኣሰራጢዮም ከም ድሌቶም ገንዘብ ተቐቢሎም ከም ድሌቶም ኣሲሮም ፈፂምዎ ዝተባሃለ ወንጀል ንባዕሉ ወይ ከዓ ገበን ብዘይ ዝኾነ ይኹን ምስክር ኣቕሪቦም ብዘይ ናይ ሕገ መንግስቲ ትእዛዝ 48 ሰዓታት ውሽጢ ቀርብ ኣለዎ ዝብል እንተ ተኣሲሩ እውን ናብ 48 ሰዓታት ዕለት 5 እንድሕር ኮይኑ
كي علت حمشت تأثيره علت شعات قريبه علت شعات قريبه خمس عينت كسمت إيوه أتي كسي أب حمشت تقريه فتيمو تباهيلو مالتي علت حمشت تقري انت حقوري أم كسا حجي صاني حمني رم مالتي كسا حجي متصوعات هذه مطلو أي ترددن سو تايز مثلني إزي حصر بزبل قام قاي خنقركم شويت وداسة أب كنت بصحوا لار كايتم حال زبهلا بهلا خمس الله خوينس سانت شعاتن كلاش 20 F1 قلقله بحد باجاج 90 زغد عين السبع يمثلن اي دون نو كريو خلخو بسرون افت مقدال تساتيف نيرو من الباتنبر بمويو بتزقربلو زلو موي ازم كلهم زيهم سراحات السرح انت خوينسي بحصيرو كمزي حوي تططيقو حبرتسب كنقح يزبل عينه تحساسب حيزو ናይ ባዕሉ ዝኾነ ርእይቶ ንኽዛረብ ናብ ሚድያ ይመጽእ እዩ ዝብል ግምት ኣይነበረንን ግን ኣብ ትግራይ ዘይግበር ነገር ክህሉ ስለ ዘይክእል ኣብ ክንዱ ሓላፍነት ሙሳድ ኣድላይ ኣይኮነን ቤት ፍርዲ ዝወሰኖ ውሳነ ክውሰን ኮይኑ ከም ኣወሳስንኡ ማለት እዩ እቲ ሕጊ ግን እቲ ሕጊ ከም ዘረድአኒ እንድሕር ኮይኑ ዓይ ከም ኣነ ዝረዳእኒ እቲ ትክክለኛ መሲሉ ስማዕነ ዘለዎን መንታን ክዛረበሉ ናይ ሻዕብያ ኢዳታውነት ኣብ ትግራይ ብንጹር ይዝረአ ዘሎ ማለት እዩ ብንጹር ይዝረአ ዘሎ ክብለኩም ከለኹ እቲ ዝግበር ዘሎ ጥፍኣታት ብምሉኡ ብሰላሕታዊ ወይ ከዓ ቀስ ብዝበለ መልክዑ እቶም ብዙሓት መናእሰይ እውን ከም ዝሪእዎ ዘሎ ከምዚ ዓይነት ተመክሮ ካብ ካልእ ዓዲ ክመጽእ ኣይክእልን እዩ እቲ ተመክሮ እዚ ካብኡ ይመጽኡ ዋላ ኢቭን ቶም ሰባት ብውልቀ ሰብ ደረጃ ኣብ ትግራይ ይርከቡ ኢን ፐርሰን እቲ ተመክሮ እዚ ውህሉል ተመክሮ ገይሮም ዘመሓላልፍዎ ዘለውን ከምዚ ሌጋስ ገይሮም ካብ ኤርትራ ምጽኦም ዘመሓላልፍዎ ዘለዉ ግን ምናልባት ናይ ንበዓል ኣወል ስዒድ ወግዒ እዩ ማለት እዩ ምክንያቱ እዚ ከምዚ ከብለን ዝኸኣለ ብዙሕ ግዜ ዝሪኦም ፓተርንታት ስለ ዘለዉ እዮም አንጻሮም ክዛረብ ዝኽእል ወይ ከዓ ክወቅስ ዝኽእል ዓቕሚ ኣለዎ ምን ይተባሃለ መንእሰይ እንድሕር ዳ ኮይኑ ዳርጋና ምሽና ከይዶም ስለ ዘለዎ ማለት እዩ ሓየሎም ኣርኣያ ዝብል ሓደ ካብ መቐለ ናብ ኣዲስ ኣበባ ዝግበሩ ምንቅስቃሳት ተኸልኪሎም ሎሚ ንግሆ ካብ መቐለ ናብ ኣዲስ ኣበባ ብክልተ ኣውቶቡሳት ክጓዓዙ ዝነበሩ ተጓዓዝቲ ካብ ትግራይ ከይወፁ ከም ዝተኸልከሉ ተሰሚዑ ብተወሳኺ ኣብ መውፅእ መንገድታት ድማ ጽኑዕ ናይ ፍተሻ ኬላታት ከም ዝተመሰረቱ መረዳእታታት ይወፅእ ከም ዘሎ ተፈሊጡ እዚ ናይ ምንቅስቃስ ክልከላ ዝተገብረሉ ምክንያት ምስቲ ዘሎ እዋናዊ ኩነታት ተታሒዙ ምዃኑ ተገሊጹ ኣሎ ጉዕዞ ናብ ኣዲስ ኣበባ እውን ተኸልኪሉ ኣሎ ዝብል እዩ ሶ ጉዕዞ ናብ ኣዲስ ኣበባ እንድሕር ዳ ተኸልኪሉ መንግስቲ ክዓፅዎ ከሎ ድምፂኹኑና ህዝቢ ሰሪሕ ከይበልዕ ሽግር ተፈጢሩ ወዘተ ዝብል ጉዳያት እዮም ዝመፁ ማለት እዩ ሽዑ ድምፂ ንኸውን ድምፂ ትኸውን ንባዕልኻ እውን ማለት እዩ ምክንያቱ ንቤተሰብካ ንስድራኻ ኢልካ ንኻልኦት ይኩንካ ትኾኖም ነቶም ስድራኻ ኢልካ እዚ ጉዕዞ ተኸልኪሉ እንተሎ ንዛረቦ ነበርና ንምንታይ ዘይክፈት ንምንታይ ህዝቢ ሰሪሕ ዘይበልዕ ዝብል እዩ ብወገን ትግራይ ክኽልከል እንተሎት ጉዕዞት ምእታውቲ ምውፃእ ግን ድምፂ ድና ክንከውን ሕጂኸ ንመና ድምፂ ክንከውን እቲ ዝዓፁ ዘሎን ዝኸፍት ዘሎ ኣካል በዓል ቁልፊ ዝሓዘ ኣካል እንድሕር ዳ ኮይኑ ክኸፍትን ክዓፅዎን ሶኢሉ ብዝተረኣዮ 2 ባስ 5 ባስ ገለ ኣብኡ ገበን ዝፈጸሙ ሰባት እንድሕር ዳ ለውና ሕጊ ዝቐርቡ ከም ዘለዎን ተንባሳት ኣውሪድካ እዚኦም ብከምዚ ነገር ተታሒዞም እዮም ዝብል ጉዳይ ክወርድ ክኽእል ኣለዎ እንድሕር መጓዓዝያታት ገለ ናይ ምኽልካል ገለ ስራሕቲ ተልኢ ኮይኑ ግን ሞፀኒሕካ ከምዚ ከዓ ክመፁ ከለዉ ንምጥራዕን ንምድማፅን ወግዕን ሰማዕና ይትረክብን ማለት እዩ እዚ ብጣዕሚ ኣዝዩ ኣሸጋሪ ዝኾነን ናይቲ ህዝቢ ቀረባት ንኸይማልኡን እዚ ነበረ ወጣት እውን በሪ ዝኸፍት እዩ እዞም ኣቦና ልምሰት መንግስትነት ዝብል ወግዕ ኣለዎም ኣብ ትግራይ ብሰንኪ ልምሰት መንግስትነት ኩናት ንኸይልዓል ስጋኣት ኮይኑ ኣሎ ዝብል እዩ እዞም ኣቦና እዞም ወላዲ ሓደ ወግዕ ኣለዎም እቲ ወግዖም ከዓ ክትሰምዕዎ ኢኹም ካብ ሊላይ ዝመፀ እዩ ማለት እዩ ወሳኒ ዝኾነ ቶፒክ እዮም ዘውግዑ ዘለዉ እቲ መንእሰይ ቅድሚ ሕጂ ኣብ ቃልሲ ክመፅእ ከሎ ወይ ከዓ ኣብ ቃልሲ መጀመርያ እዋን ኣብቲ ዝነበረ ናይ 2013 ዓመተ ምህረት ሲ ባዕሉ ተጸምቢሮም ኣልሹ መራሕትና ኢሉ መራሕቱ ንኸድሕን ይወፅ እዩ ሕጂ ግን አንጻር መራሕቱ ከቃልሶ ዝኽእል ካልእ ነገር መቸሰ ይህሉና ኣልሽዎም ነይሩ ሶ ጥፍኣት ዘይህልዎም ከምዚ ሃፕን ኣይከውንን ዝብል ወግዒ ዘለዎም ዘመቦ እዚ ነበረ መንእሰይ እውን ብዝተገበረ ግፍዒ ብዝተገበረ ሓደገኛ ዝኾነ ካይዳ መራሕቱ ክጠፍእዎ ተለው ዳሃክስ እንተሎ ተቀንዲቑ መራሕቱ ደልዮ መግንዮሞ ዘይኮነስ ደልዮ ግንይዎም ትወጣት በዓል ትብደገለና ማለት እዩ መራሕቱ ሒዙ ዓላማ ስለ ዝነበሮ ሒዙ ኣብ ሓደ ዓሲሉ እዚ ክምክት ተሎ እንታይ ዋና ምክር ድለን ያው እዚ ከዝኸ እንታይ ይኹን መራሕቱ ዝዓለሸ ወጣት መራሕቱ ዝዓለሸ ህዝቢ ከዝኸታ ኮይኑ መራሕቱ ርኡ ዝሃድም ለላ ኣዲስ ኣበባ ከምቲ ዝፍለጥ ታደሰ ወረደ ንሓደ ዓመት እዩ ፕሬዚደንት ኮይኑ ማለት ድሕሪ ሓደ ዓመት መረፃ ስለ ዝግበር ንሱ እውን
ንመረፃ ትግራይ ንመረፃ ከዳሉ ዲዲአር እውን ክፍጽም ተው ዓበይቲ ጀነራላት ብዲዲአር ክስኒ ብስሩን ንስሙ ናይ ዲዲአር ጀነራል ይተፊሉ ነይሩ ስለዚ እዚ ኣብ ዝኾነሉ ግዜ ሓንቲ ዓመት ኣኺላት መረፃውን ተይተገበረ ቶም ዓበይቲ እውን ዲዲአር ተይተፈጸመሎም ኣኺሉ ማለት እዩ ብድቃስ ኣኺሉ ግዜ ህዝቢ ትግራይ እውን ናጠፈ ቀፂሉ ግን ከዓ ሕዚ ቶም ዲዲአር ክግበረሎም ዝነበሩ ጀነራላት ተኣኪቦም ስልጣንና ኣና እዩ ዝግባእ ኢሎም መፅኦም ነይሩ መፈንቅለ መንግስቲ ክገብሩ ማለት እዩ ብመሰረቱ ኣብ ትግራይ ዝተንኮል ይትረፍ ናበልና ኢና ጸኒሕና ኣብ ታሪክ ኢትዮጵያ እውን ተርኢና ሃፀይ ሃይለስላሴ ንልጅ ያስወግዶም መፅኦም ድሓር ደርጊ ከዓኒ ሃፀይ ሃይለስላሴ ወጊድዎም ኢህአዴግ ንደርጊ ወጊዱ ካብኡ ከዓ ሕዚ ናይ ብልፅግና ወይ ከዓ ዶክተር ኣብይን ኢህአዴግ ወጊዶም ማለት እዩ ስለዚ ናይ ምውጋድ ስርዓት ተናእሰ ጠጠው ክብል ኣለዎ ኢና ንብል እዚ ከዓ ሰላም ይምፅእ ብምባል ማለት እዩ ጽምዶ ሓራይ እቲ ዘረባ ቀሊል ዝመስል እዩ ኣፍሪካውያን መንግስቲ ምግልባጥ እምበር መንግስቲ ምትካል ኣይክእሉን ዝብል ኣባህላ ናይ ጻዕዱ መብዛሕትኡ ግዜ ከም ፈኸራ ተገይሩ ዝቁፀር ወይ ከዓ ንዕቆምና እዮም ዝብል ኣባህላ እውን ሒዙ እዩ ዝዘረብ ማለት እዩ እንተኾነ ግን ዞም ሰባት ከምዘይ ንዓቁናን ሓቆም ከም ምዃኖምን መረጋገፂ ነጥቢ ብዙሕ ኢኻ ትርኢ ሓደ ምስ መሓዞተይ ንዕልል ምንዋግዕ ኣብ ነዋግዓሉ እዋን ምጥፍፋእ ዝበሃል ቃልሲ ትርጉሙ እንታይ ማለት እዩ ምጥፋእ ማለት ምድምሳስ ማለት እዩ ምድምሳስ ማለት ነቲ ከምዚ ዓይነት ሓሳብ ዘለዎ ሰብ ብምሉእ ወይ ብስደት ወይ ብስቃይ ወይ ብእሱር ወይ ከም ትሕጂ ዝገብሮ ዘሎ ማለት እዩ እንዳገበርካ እንዳፈራራሕካ ነቲ ሰብ ከይዛረብ ምግባር ማለት እዩ ምልማስ ማለት እዩ ሓሳብ እዚ ምዕባለ እውን የምፅን ናይ ዲሞክራሲ ፀፍሑ እውን ኣይውስኽን ኣድማሱ ኣተሓሳስባ ናይ ተሓሳስባ ኣድማሱ እውን ኣይውስኽን መናእሰይ ቦልድ ንክኾኑን ብዛዕባ ዓዶም ንክሓትኑን ኣይጋብዝን ወይ ከዓ ኣይዕድምን እንታይ ዳ ዝገብር ሽግር ይፈጥር ቅልውላው ይፈጥር ፍርሕን ቴንሽንን ይፈጥር ራዕዲ ይፈጥር ካብ ሃገር ናብ ካሊእ ዝሓሸ ሃገር ናይ ምስዳድ ከይዲ ይፈጥር እቲ ስደት እውን ብኡ መጠን ንክውሕዝ ይገብር ማለት እዩ እዚኦም እዮም እቶም በረከታት ናይዚ ምጥፍፋእ ማለት እዩ ናይቲ ከምዚ ዓይነት መንግስታት በረከት ክኾኑ ዝኽእሉ ወይ ከዓ ውህብቶታት ክኾኑ ዝኽእሉ ኣብ ሓዱሽ ዓመት ሓዱሽ ስትራቴጂ ሓዱሽ ፕላን ሓዱሽ እቅድ ሓዱሽ ፖሊሲ ሓዱሽ ትልሚ ወፂኡን ህዝብታት ናይ ምፍላጥ ስራሕ ዘይኮነ ሓዱሽ ስደተኛ ኢኻ ክትረክብ ትኽእል ማለት እዩ ካብ ከምዚ ዓይነት ሃገር ሶ እንታይ እዩ ሃፕን ዝኸውን ዘሎ ንድሕር ዳኢልኩም ተመናሰይ ይእሰሩ እዮም ዘለው ካልኣይ ከዓ ንሹመት ብዝበሃል ነገር ማለት እዩ ንባዕልካ ምስም ሰብ ትፈጥረሉ እዋን ወይ ከዓ ሽግር ኣብ ዝፍጠረሉ እዋን ደስ ምስ ዝበለካ ሰብ እንዳኸድካ እንዳተጎጀልካ እንዳተቧደንካ ብከምዚ ናይ ባዕልካ ዝኾነ ግሩፕ እንዳፈጠርካ ነቲ ህዝቢ ናብ ሽግር ናይ ምእታው ማለት እዩ ናብ ሽግር ናይ ምእታው እሞ ወዳእታ ከይድካ ሕጊ ከይሰፍን ምግባር ማለት እዩ ሕጊ እንተዘይሰፊኑ ሃበን ገብር ዝኽእል ብሕጊ ዝዳነ የለን ሶ ሓደ ኣብ ቅዱስ ጳውሎስ ዝበሃል ፀሓፍ ዘሎ መጽሓፍ ቅዱስ ካብቶም ሓድሽ ኪዳን ጽሒፎም ዘሎ ሰባት እሲ እንታይ ዝብል ሕገብ ዘይብሉ ዓዲ ሕገብ ዘይብሉ ብዘይ ሕጊ ዘጥፈአ ብዘይ ሕጊ ይጠፍእ እዩ ዝብል ሕጊ እንተልዩ ግን ብሕጊ መሰረት ይቕፃዕ ማለት እዩ ሕጊ እናሃለዎ ዘጥፈአ ብሕጊ መሰረት ይቕፃዕ ሕገብ ዘይብሉ ዘጥፈአ ብዘይ ሕጊ ይጠፍእ ኦብቪየስሊ ሕጊ ዘይብሉ ዓዲ እንድሕር ዳኣ ሰሪሕካ እዚኣ ማለት ብቐላሉ ኣድላይነት ሕጊ እንድያ ትገልጽ ሕገብ ዘይብሉ ዓዲ ብዘይ ሕጊ እንተጥፊእኻ ሲ ብዘይ ሕጊ ኢኻ ትጠፍእ እምበር ሕጋዊ መስርሕ ተኸቲል ንዓኻ ዘጥፋእካ ሰብ ክመፅእ ትፅበን ኢኻ ማለት እዩ ሶ ከምዚ ዓይነት ስራሕኩም እንዳገደፍኩሞ እንዳቐነስኩሞ እንተትኸዱ ኣዝዩ ብጣዕሚ ፅቡቕ ጥራሕ ዘይኮነስ ነቲ ህዝቢ ሓደ መፍትሒ እዩ ዝመፅእ ማለት እዩ ከምዚ ምእሳር ስኢልካ መናእሰይ እንዳኣከብካ እንዳወሰድካ ብስልጣን ብገለ ተቃዊሙኒ ገለ ዝበሃል ነገራት ጉዳይ እዚኣቶም ብምልኦም ሕጂ ኣነ ከም ውልቀይ ማለት እዩ ከም ውልቀይ ኣብ ከምትናትና ዝበለ ስርዓት ማለት እዩ ድሌትካ ተዛሪብካ ብድሌትካ ትነብር ኢኻ ዝብል ነገር የብለይን እምነት የብለይን ማለት ካብ ቀደሙ ጀሚሩ እምነት የብለይን ኩለኩም ከለኹ ናይ ኣፍሪካ ስርዓት እሲ ንዲሞክራሲ ተዳልዩ ዝተሰርሐ እዩ ዝብል ዘይኮነስ ስኢልካ ገዚእኻን ረጊፅካን ናይ ምምሕዳር ስርዓት እዩ ስርዓት ኣህባይ እዩ ማለት እዩ በቲ ሓደ ወገን ኣህባይ እውን ኣለወን ናይ ዲሞክራሲ ናይ ባዕለን ጋውን ኣለወን እዚ ጋውን ኣይመርሕ ዕግና ዝበሃል ኣሎ እዞም ዕግናታት ብድሓር ይኽተሉ እዞም ካልኦት ከዓ ዓቕሚ ዘይብሎምን ገለመለን ዘለዎ ከዓ ማእኸል ይኸዱ እዚ እውን ካብትናትና ዝሓሸ ኦርደር እዩ ማለት እዩ ሕጂ ስኢልካ ንዓይ ተቃዊሙኒ ብሓሳብ እናበልካ ሰብ ዘይናቱን ወድናቱን 69 ከላሽን 20 ኤፍ1 እናበልካ ከምዚ ማለት እዩ ኣነ ገለገሊኦም ዞም ሰባት ጀሪካን እውን ተሸከሞ ይመስለን ክሪኦም ከለኹ ኦኬ እንዳተቐበልና ይኽን ከይድ ንኽእል ኢና ረብሓ ፅምዶ ንመን ይውዒሉ ቀጥታዊ ክትዕ መርሲኤ ኪዳን ቨርሰስ ሰልጠነ ግርማ እዩ እዚ ኣብ ሊላይ ቲቪ ዋሽንግተን ዲሲ ማእኸሉ ዝገበረ ማለት እዩ መርሲኤ
مستفتاو تكشو حتى زغبروا زقروا ليو اسكي كابنا كلتيهم حساب زغنا حساب كنركب نخيلنا مالتي حوحت كما غيرو نهدف كتصامد زدلي من ديو بعد سيم بعد قال قاتلو شاي هدف نديو تجددوا زاتو زلو قداي نمنتاي تجددوا كوينات كاب ابي مصو سلا زلو ذاتس ات نتحكينا كحد كان مخاد ايكال تزغير وي تزدلز نبره كوينات نتግራይ يكون فصينكا تግራይ لا مططو يلكو وعل برتريا ازي باي ذا وي مسمش ينحي كونات كخفتلنا قلمل نو فصيمو دحري وعل برتريا نتግራይ كونات كخفتلا دليل زبال انا حساب يبلين نشعبيا يس نفانو يس ابزي كن تግራይ كتحجز ايدليتن اذا مغنيات زقربو ون نشعبيا انت حريمواس نعناو ناي قدفنا يزبل مسمش اجي بعين هو حاس لزراي ومر بعين حزب تግራይ انت زريو نسي كون انت حكي شعبيا ملاي انت هو حد من الشعبيا مدح انت حدث لزغونه بقى شعبيا تطفي نحنا كنطفنا زبل بعين حزب زي كونه بعين ودب سلازرايو طراي كابناي تግራይ كونات يكونكم ناترفكم كابناي قبل الفانو كغبر زخل كينات كابناي قبل شعبيا كينات كابزيكم اترفكم شعبيا ابزي تربحي بس زوايكا صمدكم زلو اتم سبات او شعبي حجي ندحر كساب حجي رينا مالتيو دمحت زبحال نيرو اب غون تግራይ نعو باكس غبرو نبره نسي مالت بوشطي زحجزو زنبره نتوم ابنا ኢትዮጵያ መንግስት ግልበጣታት ነቶም ሕጂ መጽኦም ዘሎ ናይ ማእከላይ መንግስቲ ኢንክሉዲንግ ዓበይቲ ናብ ትምህርቲ ዘሎ ፕሮፌሰራት በዓል ፕሮፌሰር ብርሃን ነጋ ይኹን በዓል አንዳርጋቸው ጽጌ ግዛም ዛዕ ዝበሃሉ ሰባት ብሙሉኦም ነፍቲ ስርዓት ለውጢ ኢሳት ወዘተ ገለ ዝበሃሉ እዚኦም ብሙሉኦም ኦነግ ኩሎም ኣብ ኢትዮጵያ ጸገም ይፈጥሩ እዮም ዝበሎም አካላት እንዳሐገዘ ዝነበረ ስለዚህ በኻሊ ባህላ ከምዚ ኢራን ሂዝቦላ ዶ ሁቲ ዕጡቃት ገለ ተሐጊዛ ተባሂላ ትህረመሉ ዘላ መንገዲ ሻዕቢያ ነዚኦም ይዝሕግዝ ጸኒሑ ክሳብ ሕጂ ማለት እዩ ንህዝቢ ኤርትራ ናብ ድኽነት ዘሰጋገረሉ ምክንያት ነቶም ክሕገዙ ዘለዎም ገዲፉ ነቶም ክሕገዙ የብሎም እናሐገዘ ዓድን ምፍራስ ስርሐ ኢሉ ፕላን ውፅኢ ስትራቴጂ ውፅኢ ይሰርሕ ስለ ዝነበረ እዩ ሕጂ ካብ ከምዚ ዓይነት ስርዓት ይምሓርካ እዩ ዝበሃል ዋላ ምስዚ ናይ ጽምዶ ናይ ዲፕሎማሲ ገጽ የብሉን ናይ ዲፕሎማሲ ገጽ የብሉን ድዩን እዩ ድዩን ይኽለኩም ከለኹ ኣብ ናይ ዲፕሎማሲ ርክባት እትዋና መሰረታዊ ዝበሃል ነገር ምስ መን ኢኻ ርክብ ትገብር ዘለኻ ዝብል እዩ እንታይ ዓይነት ርክብ ኢኻ ትገብር ዘለኻ ጥራሕ ዘይኮነስ ምስ መን ኢኻ ርክብ ትፍጽም ዘለኻ መን እዩ ገጹስ መን ይበሃል እዩ ስለዚ ባክግራውንድ ይጽናዕ እዩ ሂስትሪኡ ታሪኹ ይፍለጥ እዩ ማለት እዩ ተኣማኒ ዲ ኢንተግሪቲ ያለው ዲ ገለገለ ዝብል እዚ ስርዓት ብጠቕላሉ ተኣማናይ እውን ኣይኮነን እዩ ተኣማናይ ኣይኮነን ክበሃል ከሎ ስኡል ከምዚ ኣቕሓቕ ምጠለይ ገለገለ ጥራሕ ዘይኮነሲ ነቶም ዓድታት ከፍርሱ ዝኽእሉን ኣብ ቀርን ኣፍሪካ ስግኣት ክኾኑ ዝኽእሉን ሓይልታት ብምድጋፍ ነቶም ክኾኑ ዝኽእሉ ማለት ናይ ጽቡቕ ለውጢ ከምፁ ዝኽእሉ ሰባት ከዓ ብዘይኮነ መንገዲ ብምድጋፍ እንዳተፈለጠ ዝኸይድ እዩ ማለት እዩ ስለዚ እንድሕር ደኣ ከምዚ ዓይነት ኣካይዳ ዝኸይድ ጸኒሑ እቲ ሽግር ሓደ ምስኡ ብምጽማድካ ምስኡ ጥርናፈ ብምህላውካ ወይ ሓቢርካ ንኽትውቃዕ ወይ ሓቢርካ ንኽትደኪ እዩ እምበር ሓቢርካ ንኽትብገስ ሓቢርካ ንኽትልዓል ሓቢርካ ለውጢ ንኽተምጽእ ዘኽእል ኣይኮነን እዚ ማለት ናይ ዲፕሎማሲ ፌስ ኣድላይ ከም ምዃኑ እዩ ሓደ ዝነግረና ማለት እዩ እቲ መበል ካልኣይ ዘሎ ከዓ እዚ ንባዕሉ ጽምዶ ጀንዊን ኣይኮነን ጽምዶ ጀንዊን ዘይኮነሉ ምክንያት ሻዕቢያ ኣብ ምዕራብ ትግራይ ብዝምልከት ጉዳይ ንሕና ንፋኖን ሕቶ ከም ዘለና እዩ ሕቶ ዘለና ከዓ ንሳቶም እግሪ ፌደራል መንግስቲ ተኸቲሎም ስዒቦም መሬት ሒዞሞ ዘሎ ሶ ካብቶም ሒዞሞ ዘሎ ነበርቲ ዜጋታት እዚ ሓይልታት ፋኖ ዝምውልዎምን ንሳቶም ዘዕጥቅዎምን ብኣቶም ኣቢሎም ዝንቀሳቀሱን እዮም ብዓይነት ጥቕሚ ብዓይነ ምምሕዳርነት ማእከላይ መንግስቲ ካብዚ ሰሊጥ ኣይሽምትን ኣይገዝእን ኣይኮንኩን ዝብል ዘለኹ ይወስድ ይህሉ ንዕኡ እውን ይኸ ኣዳልይዎ ክኸውን ዝኽእል ማክሲመም ምክንያቱ ናይ ሕርሻን ናይ ልምዓትን መሬት ስለ ዝኾነ ማለት እዩ እቲ ኣነ ዝብሎ ዘለኹ ግን ፋኖ ብኣውራሲ ነቲ ናትና መሬት ንብሎ ነገር ሒዙ ዘሎ ኣካል ንስ እዩ መንግስቲ ሻዕቢያ ከዓ ነዞም ክልቲኦም ኣካላት እዩ ቁማር ዝፃወተሎ ማለት እዩ ስለዚ ኣባላልዓ በኻሪት ገይሩ ከጥፎኦም ስለ ዝደለየና መወዳእታ ከዓ ኣብ ማእኸለ ባጊዓት እዩ ተሓንቲ ናብቲ ምስ በተነን ሓንቲ ሒዙ ክጎይ ስለ ዝደለየ እምበር እቲ ጽምዶሲ ጀንዊን ኣይኮነን በቃ እዚ ፍራንክ ዝኾነ ትንተና እዩ ግልጽ ዝኾነ ነገር እዩ ማለት እዩ ሶ ኣብዚ ጉዳይ እዚ ኣመልኪቱ ብዙሓት ርእይቶታት ክመፁ ይኽእሉ ኾኑ ክንሪኦም ኢና ክነውግዐሎም ኢና ማለት እዩ ንዙ ርኢኹም ግን ኣንቱም ሸጥ ሃገር ኤርትራውያን ስነ ስርዓት ገበሩ ኣብ ናይ ትግራይ ፖለቲካ ሒዙ እውን ክትድቆስ ኢኹም እምበር ስርዓት ገበሩ ኣይምልከተኩም ናይ ትግራይ ጉዳይ ናይ ትግራይ ፖለቲካ ንትግራይ ግደፍዎ ዛዕባ ጽምዶ ናይ ኤርትራ ንህዝቢ ኤርትራ ትልቢ ዝገበረ ኣብ ጽምዶ ተሰሊፉ ዘሎ ምሳና ምስኡ ንማየጥ ሓራይ
ብዛዕባ ናይ ትግራይ ፖለቲካ ደለይቲ ፍትሒ መብዛሕትኡ ግዜ ብርጌድ ንሓመዱን ነቶም ዝበልፀጉ ኤርትራውያን ተባሂሎም ተሰይሞም ዘለዉ ንሳቶም እዮም ቀሊል እንታይ ዝበሃል እዩ ማለት እዩ ብዝበልፀጉ ኤርትራውያን ዝብሎም ፈሊኻ ንገረና ፈሊኻ በሎም ተዛረቦም ገለ ዝብል እዩ ክትድቆስ ኢኹም ዝብል እዩ ሕጂ ብዙሓት ሰባት እውን ሕማቅ ቃል ክንጥቀም ክንጀምር ኢና ዝበሉ ሰባት ስለ ዝረኣኹ እንዴ ድሓን ከም ዘለዎ እንተተጠቂሞም ሽዑ ክንምልሰሎም ኢና ማለት እዩ እዚ ናይ ሻዕብያ ዘሎ ፅምዶ ንዓና እዩ ዝምልከት ንዓኹም ይምልከተኩም ዝበሃል ሲ ሓምሊ ምሰኽረመ ዒልዎ ቆውዑ መፅያ ጉረምረመ ዝብልዎ ምስላ ወለዲ ኣሎ ምስላ ወለዲ እዩ በቃ ቃል ብቃል ማለት እዩ ሓምሊ ዘኽርሞ ክረምቲ ሰብ ክጠም ከሎ ቆፅሊ ሓምሊ ብበዝሒ ይበልዕ ማለት እዩ ኣብ ገጠራት ዝዓበኹም ትፈልጡ ኢኹም ጥሜት ከቢድ እዩ ኣብ ጎረቦታትን ኣብ ከባቢና ኣዝዩ ጥሜት ኣብ ዝሕይለሉ ኣብ ዝብርትዐሉ እዋን ብቆፅሊ ብሓምሊ እዩ ሰብ ዝወፅእ ዒልዎ መዓዚ ዝመፅእ ቆውዒ ዝመፅእ ግን እቲ ቶግቶግ ናቱ ይኸፍእ ምክንያቱ ትዘኽረመ ተዓጊሱ ስቑኢል እንትበስል እንተሎ እቲ ግን ዓዲ ሕምስ የብላ ማለት እዩ እቶም ዋና ወየ ተፃምርቲ እቶም ዋና ናይ ኤርትራ ፖለቲካ ይግባአና ይበሃልቲ እቶም ብትግራይ ዘይኮነስ ብኤርትራ ኣቲኹም ትወፁ ናይ ኤርትራ ፓስፖርት ዲኹም ናይ ኢትዮጵያ ፓስፖርት ዋላ ናይ ትግራይ ፓስፖርት እንታይ ከም ዝሓዝኩም ዘይፍለጥ ሲ ዋት ኤቨር ብኡ መልእኩም ትኸዱ እቶም ኣብኡ ኣቲኹም ትስዕስዑ ዘለኹም ይግባአና ኢልኩም ኢኹም ሓቂ ኣቲኹም ዘለኹም ሶ ንሳቶም ከዓ ይግብኦም እዩ ተቃያየሩ ንዓዲ ፀገም የብሉን ሕጂ ንኣብነት ንስኹም ንኤርትራ ንድሕር ዝግባአኩም ኮይኑ ፖለቲክኦም ማለት እዩ ንሳቶም ከዓ መፂኦም ናይ ትግራይ ይግብኦ ሓራይ ብዓይኒ ስራሕ እውን እንተዝኸውን እቲ ፕሮብሌም ግን ንሱ ኣይኮነን ይግባአና ጥራሕ ኣይኮነን ሕጂ ፍርሕ ኣለዎም እዩ ሻዕብያ ኣመና ፈሪሓቶ ካብ ፀንሕት ጉዳይ ውፉይ እዩ ቀጥታ ክነግረኩም ማለት እዩ ውፉይ ብርጌድ ንሓመዱ ወዘተ ዝበሃሉ ብፍላይ ቶም ቅርብ ክብልዋ ከለዉ ናብ ውሽጢ ዓዲ ክመፁ ከለዉ ምፅሕፃሕ እዮም ጀሚሮም ነይሮም ኣወል ስዒሉ እውን ብኣቶም ሽዑ እዞም በላዕቲ ውዳቕ እዞም በዓል መኒኻ ትብሎም እዚ በዓል ሳዋ ሽኮር ዶ ገለ ዝበሃሉ እዚኦም ብምሉኦም ጠርኒፎም ኩሎም ዋዲዶም ነዞም ከምዚ ዝበሉ ኮምባት ክንገብር ኢና ኢሎም ክንዓግት ኢና ኢሎም ዝመፁ ሓይልታት እንዲኦም ድርህ ኣለዋኒ ግዛዕ ገለ ቋቋቕ ገለ ብዝብሉ ንእግረ መንገዲ እናተዛረቡ ማለት እዩ ምክንያቱ ዝዛረቦ ነገር የብሎም እቲ ነገር ግን ዓብዩት ናይ ብርጌድ ንሓመዱ ብዙሓት ተዛሪቦም ስለ ዝኾኑ ዓብዩ ናይ ባዕሉ ዝኾነ ሌጂቲሜሲ ረኺቦ ኣሎ ማለት እዩ ኣበይ ኣብ ዝተፈላለዩ ቦታታት ሕጂ ኣብ ዝተፈላለዩ ቦታታት ዝረኸቦ ሌጂቲሜሲ በዓል ቱፓክ ምስ ናይ ስድነት ኣፍኾም ዘለዎ ማለት እዩ ቱፓክ how dare you speak such jargon thing to my people I don't know ማለት ከምዚ ዓይነት ተዘራርባታት ክትዛረብ ከለካ ጥንቃቐ ክትገብር ይግባእካ who do you think you are ንስኻሲ ካብቶም ተቃለስቲ ናይ ብርጌድ ንሓመዱ ሓደ እምበር ነቲ ቃልሲ ሒዝካ ከም ክራሽ ትገብር ዘላ ፕሌን ሒዝካዮ ክትዕንዎ ኣይኮነን እቲ ቃልሲ ናታቶም ቃልሲ እንድዩ ንስኻን ከም ሓደ ተቃላሳይ ኢኻ መሪሕነቱን ክህልወካ ይኽእል እዩ ተኾነ ግን ህዝቢ ወኪልካ ትፀረፈሉ ወይ ከዓ ገለ መንገድታት ዕገቶ ኣትርፎ እዚ ከምዚ ዓይነት ቃላትኩም ባይዘወይ ቶለሬት ክግበር ዘይክእል ቃል እዩ ማለት እዩ ኖ ሞር ኢዝ ራይሲዝም ባክ ዝብል ናይ ሓደ ዶክመንተሪ ዝሰርሕ ሰብኣይሲ ዝተለቀቀ ቪድዮ ኣሎ ማለት እዩ ጆን ሃሪስ ዝበሃል እዩ ሕጂ ይምለሰሎ ድዩ ዓለም ሲ ብዛዕባ ከምዚ ዓይነት ዓሌታውነት ገላ ጥቢቃ ትዛረብ ዘላ እሞ ይምለሳሎ ድዩ ከም ብሓዲስ ዝብል እዩ ይምለሳሎ ንሪኦ ኣለና ከምዚ ዓይነት ዝኾነ ርዕሰ ልዒልካ ከምዚ ዝኾነ ኣተሓሳስባኹም ከምዚ ንዓኹም ክንብልና ገለገለ ወዘተ ዝብል ንዓና ክትብል እንድዩ ኦፍ ኮርስ ይፈልጦ እንዲ ኣነ ግን ንዓኻ እውን ክትብል እዩ ሶ ንዓኻ እውን ክትብል ንሕርዳ ኮይንካ ብሱል ኢኻ ክትኮን ዘለካ ከም ተቃላሳይ ስምዒታዊ ተቃላሳይ ክትከውን የብልካን ዝብል ርእቶ ሂበካን ገምጊመካን ኣለኹ ኤኒዌይስ ነቲ ዛረቦ ክንሰምዖ ኢና ከም ዘለዎ ሕጂ ንስኹም ሲ በይናይ ሞራል ኢኹም ብዛዕባ ብርጌድ ንሓመዱ ክትዛረቡ መራሕቲ ሕወሓት ኣቱም ጠላማት ኣቱም ከዳዓት መን ድዮም ክምሕረኩም ንመን ክተደናገሩ ነቲ ትማሊ ህዝበ ኢሉ ኩሉ ዋጋ ዓጋመ ትግራዋይ ዝበሃል ዝነበረ ኤርትራዊ ተቃላሳይ ክትወራዘ ኢሉ ክትፅርፍዎ ክተናእስዎ ብርጌድ ንሓመዱ ቤለ ሕጂ ንሪኦ የለናን ክትሪአና ኢኻ ኣለና ኣብ ስራሕ ኣለና እንታይ ኢኻ ሓሲብካ የርካ ከምቲ ሻዕብያ ዝሓሰበቶ ኣብ ስደት ድሕርዳስ እናኸድና ክንእሰር ክንጠፍእ ገለ ስትራቴጂ ከመይ ንቃልስታይ ንገብር ንፈልጥ ሰባት ኢና ሕጂ ብርጌድ ንሓመዱ ዋይት ሃውስ ኢኻ ትረኽቦ ከም ዕንዛርያ ምስ ሻዕብያ ክጉንባሕ ኣይኮንካ ንትረኽቦ እያ ዓበይቲ ሰባት ኮይና ኢና ዓበይቲ ነገራት ኢና ንሓስብ ናትኩም መሕፈር ፅቡቅ
ስለዚህ ከም ዕንዛርያ ይኮናን ናትኩም محسبين نጥቀምና ናይ ባዕልትና ስትራቴጂ ስለ ዘለና እዩ ዝብል እዩ ንመራሕቲ ክጻረፍ እዩ ዝብል ማለት እዩ ወል ሕጋዊ ናይ ምጽራፍ መሰል እኳ እንተ ዘይተዋህው ናይ ምጽራፍ ኣፍ ግን ስለ ዘሎ ክጻረፍ ይኽእል እዩ እቲ ክጻረፈሉ ዝኽእል ሕጋዊ ኣፍ ግን ነቲ ቃልሲ ኣዝዩ መዕንቀፍን ጎዳእን ዝኾነ ብከምዚ እንዳተጻረፈ ምስ ህዝቡን ብቀዳማይ ኢላ ተብሪዮ ብጣዕሚ ኣዝዩ ከበርቲ ሽግራት እዩ ኣውሪዱ ማለት እዩ ብዙሓት እውን ክቃወምዎ ፈቲኖም ነይሮም እንተኾነ ግን ንሱ ቆፂሉ እዩ ማለት ስሕተት እውን ቆፂሉ እዩ ሕጂ ጽምዶ ንቅድሚት ዝብል ጉዳይ እዩ መፅዩ ጽምዶ ንቅድሚት ዝብል ጉዳይ እዩ ኣብቲ ጽምዶ ንቅድሚት ዝብል ዘሎ ጉዳይ ብርሃነ ሃይለ አርቲስት ብርሃነ ሃይለ ማለት እዩ ኣዝየ ዝፈትዎ ደራፋይ ባይዞይ ብጣዕሚ ኣዝዩ ወሳኒ ዝኾነ ዘረባ ተዛሪቡ ጽምዶ ንቅድሚት ኣይኮነን ኢሉ ዘሎ ኣጸቢቕካ እንድሕር ሰሚዕ ኸያሲ ልክዕ ኻይ ነገርካ ዘሎ ትኸውን ዝግብኦ ነገር እቲ ንዛረበሉ ፀናሕና ኣጸቢቕ ተዛሪበሎ ማለት እዩ ሰማዕዮ ገለ ዝበሃል ምስ ኣምሓራ ምስ ኤርትራ ምስ ዓፋር ምስ ገለ ዝበሃል እቲ ህዝቢ ምስ ህዝቢ ዝግበር ምርኻብ ኩሉ ሰብ ዝድግፎ እዩ ዝመስለኒ መብዛሕትኡ ሰላም ተረኺቡ እዩ ዝርባሕ ስለዚ እዞም ኣብ ናይ ጽምዶ ርክብ ኣለና ዝብሉ ዘለዉ ካብ መንግስቲ ወፃኢ ዝኾኑ ሲቪሊያንስ ኤርትራ ወገን ህዝቢ ትግራይ እምነት ከሕድረሉ ዝኽእል ነዚ ጽምዶ ስራሕ ናይ ምስራሕ ንህዝቢ ትግራይ ክብርን መንነትን ዝትንክፍ ዝተፈጸመ ጌጋታት ኣሎ ነዚ ጌጋታት እዚ ኣልዒልካ እዚ በቲ ዝነበረ ኩነታት በቲ ተፈጢሩ ዝነበረ ኩነታት በጌጋ ዝበልናዮ ወይ ድማ ዝበልናዮ ተዛረብናዮ ሰራሕናሉ ነገር ኢልካ ነቲ ጌጋ ሪኮግናይዝ ምግባር ህዝቢ ትግራይ ልቡ ክርስርስ ይገብሮ that's it done and finished forever and forever and forever again and again ብዛዕባ እዚ ጉዳይ ዛይን ዛረብን 50 ግዜ ብዛዕባ ጽምዶ ተዛሪበ እየ ማለት እዩ ወይ 100 ቪድዮ ክኸውን ይኽእል ብዛዕባ ጽምዶ I don't know ካብ ዝጅምር ጀሚሩ እንዳተዛረብና ኢና ኩሉ ግዜ ጽቡቕን ሕማቁን ምሰውፃናሉ ኢና እቲ ጽምዶ ክኸውን ዘለዎ ኣብ ምትእምማን ዝተመስረተ ኣብ ሓቀኛ ዓርቂ ዝተመስረተ ነቶም ሲቪላት ከዓ ይዝምልከት ኢልዎ ሰብኣይን ባዕሉ ማለት ትክክል ንዓቶም ይዝምልከት እንድሕር ዳ መንግስታዊ ኣካል ኣትይዎ እዚ ጉዳይ እዚ ክባላሽ ከም ምዃኑን ናብ ናይ ባዕሉ መስርሕ ክጨውዮ ከም ዝኽእልን ይፍለጥ ስለ ዝኾነ ብኣውሩ ግን መሰረቱ እቲ ኣነ ዝበልኮ ማለት እዩ ለውጢ ከምፅእ ዘይከኣለሉ ምክንያት ክሳብ ሕጂ ሓንቲ መኪና ቅጥዓ ስርናይ ከኣትወሉ ዘይከኣለ ምክንያት እንታይ መሲልኩም ምትእምማን ዝተመስረተ ኣይኮነን ኣብ ምፍርራሕ ዝተመስረተ እዩ ወይ ከዓ ኣብ ምጥርጣር ዝተመስረተ እዩ ንሕድሕድካሲ ተጠራጢርካ ብዝግበር ርክባት ዝተመስረተ ስለ ዝኾነ እዩ እዚ ከዓ ዋላ ንሕድሕድና ንጠራጠር ንተኣማመን ኣይንተኣማመን ብዘይገድስ ኣነ ጎረቤቲ ኣነ ሕጂ ከም ሰብ ከም ወዲ ትግራይ ኣብ ትግራይ ዝነብር ሓደ ሓወይ ካብ ኤርትራ ዝነብር ኮይኑ ኣብ ዝተፈላለዩ ዓለማት ብምንባር ደረጃ ክንነብር ንኽእል ኢና እንተኾነ ግን ተጠራጠርካዮ ኣይተጠራጠርካዮ እቲ ጎረቤት ንሱ ጎረቤት እዩ ኣኸለ ንሓንሳብን ንመወዳእታን ሓቢርና ከም ህዝብታት ተቐፂልና ጎረቤት ኮይና ኣነ ንቐፅል ወይ ሕዋት ኮይና ኣነ ንቐፅል ማለት ካብኡ ዝተፈለየ ነገር ኣይክህሉን ዋላ ሓንቲ ዓዲ ኹን ኣይትኹን ብዘይገድስ ግን ሓው ህዝቢ ምዃንካ ዘይተርፈካ ኮይኑስ ናቹራሊ ፕሩቭን ዝኾነ ነገር እንድሕር ዳ ኮይኑ ንዑ ተኸቲልካ በቲ ሓቂ በቲ ሪያሊቲ ኣሚንካ ክትጓዓዝ ዘለካ እምበር እቲ ሕውነት ዲናይ ጌርካ ኤቭሪቲንግ ገለመለ ዝገብሩ ሰባት ኩሒልካ ሲኢልካ ጀስት ኣፎም ለማጥ ስለ ዝኾነን ጽቡቓት ዝተሰነዩ ቃላትን ስለ ዝዛረቡ ተኹላን በጊዕን ኣይትፈልን ያ ኖሞር ተዓዲ ወይ ድሕረ ደጊም እዚ ህዝብ እውን ብዙሕ ግዜ ክሽወድ ይኽእል ገሌሎም ዝዛረቡ ሰባት ክህሉ እዮም ከም በዓል ኣወል ስዒድ ዝኣመሰሉ በዓል ኣወል ስዒድ እንቋቑሖን አርቲፊሻል ዝኾነ ንዕንቋቑሖ ዝመስል ናይ ኣባጉን ባሕና ይደርሆን ሒዞም ሓቢሮም ዝኸዱ እዮም ሶ እዚኣ ኣብዚ ሰዓተን የውፅዎን ማለት እዩ ታይሚንግ ዝበሃለሉ እዮም ዝብሉ ንሳቶም ንባዕላቶም ሶ ፐርፌክት ታይም ምስኮነ ፐርፌክት ሞመንት ምስኮነ ሓሳቦም ክገልጹ እዮም ይግምት እየ ምክንያቱ ዝተሓብአ መኽፋቱ ኣይተርፍን ምሽታቱ ናይ ክተርፍን ይሽዑ ኣጸቢቑ ሃፐን ምስኮነ ካብ ዝኸውን ግን ካብ ምስኮነ ዋይዋዮ ቀዲምካ እንታይ ዝበሃል ቀዲምካ ምጥንቃቕ ወሳኒ ስለ ዝኾነ እዚኣ ያ ናተይ ምኽሪ ማለት እዩ ልዋም ቀነ ኾነልኩም እየ ዝምነ ደሕና ንቐኒ ጉድ ላይት ንሕና ሕድርታ ሓዋተይ ማለት እዩ